ብዛዕባ ዮሃንስ ኩሉ ምስጢር ከም ዝጸሓፈ ድሕርዚ ኩሉ ምስጢር ሰማያት ነገረቶ ንሱውን ኣብ ቅድሚኣ ኮይኑ ጸሓፈ። ኦ ዮሃንስ ስማዕ ዝነግረካ ናይ ቃል ኪዳን ነገር ከዓ ንሰብ ኢትዮጵያን ኤርትራን ክትጽሕፈሎም ኣስተውዕል በለቶ። ብስመ አብን ወልድን መንፈስ ቅዱስን ሓደ አምላኽ አሜን። ምዕራፍ 3 ካብ ገጽ ሄሮዶስ ሃዲመ ናብ ግብጺ ምስ ከድኩ ኣብ ልዕሊ ዮሴፍ ኣናብስት ተንሲኦም ብጉርምኦም ኣሰንበድዎ። ንሱ ከዓ ፈሪሑ ሓዲጉኒ ብምህዳሙ ኣነ እውን ሰንቢደ ብዙሕ በኸኹ። ንወደይ ካብ ዝባን ሰሎሜን ወሲደ ሓዚለዮ ናብ በረኻ ዮስፋጥ ሃደምኩ። ሽዑ ወደይ ክሳደይ ብኢዱ ሒዙ ደው በሊ ኣይትድከሚ፣ ንዓይ ድማ ብናህሪ ኣይተጉይየኒ፣ ብጉያ እውን ክትደኽሚ ኢኺ፣ እዞም ኣናብስ ናባኺ ኣይበጽሑን እዮም በላ። ነዚ ምስ ተዛረበ ኣብ ዝባነይ ኮይኑ ገጹ ናብቶም ኣናብስ ብምምላስ ገሰጾም። ንሓደ ካብቶም ኣናብስ ጸዊዑ ንዮሴፍ ኣብ ዝባንካ ኣወጢሕኻ ማለት ሓዚልካ ካብቲ ዝሃደመሉ ቦታ ሒዝካዮም ምጻእ ኢሉ ኣዘዞ። ነቶም 5 ኣናብስ ግና ናብ ኣደይ ከድኩም ስገዱላ ኢሉ ኣዘዞም። ናባይ ቀሪቦም ከዓ ሰገዱለይ። ኣብ ዝባነይን ማእገረይን ሓዚለዮ ከለኹ ገጹ ናብ ምዕራብ ገይሩ ኢዱ ብምልዓል 3 ጊዜ ብምልክት መስቀል ባረኸ። እቲ ኣንበሳ ከም ዝተኣዘዞ ናብ ዮሴፍ ከይዱ ሰገደሉ። ፈጣሪና ናብኡ ተሰኪሙ ከምጽኣካ ኣዚዙኒ እዩ እሞ ንዓ ኣብ ዝባነይ ተወጣሕ በሎ። እቲ ኣንበሳ ብቋንቋ ሰብ ብምዝራቡ ዮሴፍ ስምባሊኡ ተወገደሉ። ኣብ ኣንበሳ ተወጢሑ ከዓ ናባይ መጸ። ድሕርዚ ወደይ መንገድና ምእንቲ ክንቅጽል ኣናብስ ይምርሑ በለ። ኣነ ድማ ኦ ወደይ ኣነስ ብጉያ ደኺመ እየ፣ ንእሽተይ ክዕርፍ ወይ ቅድሚ ሞትካ ምርኣየይ ክመውት ይሕሸኒ በልኩ። ወደይ ከዓ ሞተይሲ ንኹሉ ዓለም ሓጐስ እዩ፣ ንስኽውን ብሞተይ እኳ እንተሓዘንኪ ብትንሣኤየይ ክትሕጐሲ ኣዝማድኪ ደቂ እስራኤል እውን በዚ ክሕጐሱ እዮም። ድሕሪ ሞተይ ከምቲ ኣቦኺ ዳዊት እግዚኣብሔር ሙርኮ ህዝቡ ክመልስ ከሎ ሽዑ ያዕቆብ ክሕጐስ እስራኤል ባእ ክብሎ እዩ ከም ዝበለ ምስ መለኮተይ ኣዋሃሂደ ንጹህ ስጋኺ ብምልባስ ምርኮ ሲኤል ክመልስ መጺእ ኣለኹ በለኒ። ኣነ ከዓ ኦ ወደይ ከምቲ ዝበልካዮ ይኹነለይ፣ ከምኡውን ፍቓድካ እንተደኣ ኾይኑ ከተረድኣኒ ሓንቲ ቓል ክሓተካ ኢለ ለመንክዎ። እወ ኩሉ ከም ፍትወትኪ ይኹን በለኒ። ድሕርዚ ኩሉ ሳዕ ኣብ ዝባነይ ኮይንካ ናብ ምዕራብ ገጽካ እትባረኽ ስለምንታይ ኢኻ ኢለ ደጊም ሓተትክዎ። ንሱ ድማ ኦ ኣደይ ክነግረኪ ስምዕኒ፣ ዳሕራይ ዘመን ካብቲ ሃገር ካባኺ ምውላደይ ከይረኣዩ ብምስማዕ ጥራይ ብሓቂ ዝኣምኑ ብዙሓን ቅዱሳን ክውለዱላ እዮም በለኒ። ኣይሁድ ግና ኢሳይያስ ኣብ ትንቢቱ እነሆ ድንግል ክትጠንስ ወድኻ ክትወልድ እያ፣ ስሙ እውን ኣማኑኤል ክትሰምዮ እያ። ትርጋሚኡ ከዓ እግዚኣብሔር ምሳና እዩ ንዝበሎ እናረኣዩን እናሰምዑን ብቕንኢ ክቐትሉኒ እዮም።